ክብርን ጎይታ ይኹን ሎማዓልቲ ሓምሻይ ክፋል ኢና ክንርኢ ማለት እዩ ዮሃንስ እግዚአብሔር ይመስገን ቅድሚ ናፍቲ ዝቕፅል ምዕራፍ 7 ወስታይ ባልና ግን ክንጽሊ ኢና እግዚአብሔር ይመስገን አምላኽና እግዚአብሔር ብጎይታ ስም ነመስግነካ ኣለና ኣብ ቅድሚኻ ክንቀውም ደው ክንብል ረድኤት ናትካ ስለ ዝበዝሓልና እዩ በዚ ኩሉ ከዓኒ ኣብ ህይወትና ብዛዕባ እቲ ዝኾነን ዝኸውን ደሎን ድሕሪ ሕጂ ዝኸውንን ከዓኒ بنجر كل مسجان اختوست تجيب أكاس خاص لازم كاتمسجان لو ما عالتين نزاربو نجر نمهارخ أكتابير مسخاخ ترد عنا منفس قدوس عبيلكا وشتنا كتبره نتسمعنا من انت خاين تفق خان أزينا هنقلب لكم كالكاني إكتابير مسخاخ ترد عنا بشيم يسوس يتسألي الله إكتابير تمهيرنا سمعنا ترايكم كيدا يكون خا نتستنجرنا قال سمعنا كانت أكبر كل كأخ تردعنا بشيم يسوس يصلي له معالتنا جزينا واناتنا كل نسخة ركبه بنجر كله تعبسم كاي بارخ بيسوس يوسم آمين زابير مسجن لما عالتي معرف شو عتينا هالري ميوجن تي معرف شو عت خاب كتر حدث قاب عسرت شو عت ذلله تنببنا يا بحد قينا تصبح يبغي بارخ كم زيبل دحرز دما 4 ملأختي 4 مأذن مدر دو ويلهم عم مدر ويس عب بحري عب أمون نفاسون كي نفس نتوم 4 نفاسات مدري حيزهم ريهم ما حتى متهياو أملاخ زلو كاد ملأخ كاب مبراس حيك وص كل ريحو نسخانة توم مدرن بحرن كقولوا توهابهم 4 ملأخت برتع دمسي صو عمو نتوم باروت أملاخنا عب جنبارهم كساب نحت ممسي مدري ويس بحر ويس أوام أيتوك دوبله قصرتهم حتمات دما سمعه كابزلو نجدك إسرائيل 244 شح حتمات كاب نجد يهودا 10 شح تحاتمو كاب نجد روبيل 10 شح كاب نجد جاد 10 شح كاب نجد 10 شح كاب نجد نفتاليم 10 شح كاب نجد مناسي 10 شح كاب نجد سمون 10 شح كاب نجد لوي 10 تحاتم كاب نجد يساكور 10 كاب نجد زابلن 10 كاب نجد يسيف 10 كاب نجد بينام 10 تحاتم دعرت دي دماري اهو انه كاب كلهم احزاب عالية احزابن كاب بزلو انقواتاتن التأكبو حدا كواك قصرهم زي كل بزحات سبات عدا خداونتي تخدينهم شانفرسية اباداوم حيزهم ኣብ ቅድሚ ትዝፋን ኣብ ቅድሚ እቲ ገንሸልን ደው ኢሎም ረአኹ እሞ ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽና ናይቲ ገንሸልን ይናበሉ ዓው ኢሎም ጨደሩ እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም 4 እንስሳን ቆሙ ኣብ ቅድሚ እቲ ዝፋን ፍግም ኢሎም ከዓ ኣሜን ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ዘለዓለም ዓለም ንኣምላኽና ይኹን أمين النابلون أملاك سجدوا كابتم شماغلتات حدا دما زهم سعادة خداون تخنس انت هوتيوم كابي مسؤو إلو ملسلي أنون قويتاي نسخات فلت بالكو نسخة زياتون كابتو برتوع باز مسؤيوم نخداون تون كابدمت جنشل حاسي وما سعادو سلازي أبكر متزفان أملاك يوم كأفتا مقدسون ليتن معالتن يقلقلوا علو እቲ ኣብቲ ዝፋን ተቐሚጡ ዘሎ ከዓ ንድንኳኑ ኣብ ማእኸሎም ክተኽለዩ እቲ ኣብ ማእኸል ዝፋን ዘሎ ገንሸል ስለ ዝጓስዮም ናብ ዒላታት ማይ ህይወት ከዓ ስለ ዝመርሖም ኣምላኸውን ካብ ዒንቶም ንብዓት ዘበለ ክደርዝ እዩ እሞ ደጊምሲ ኣይክፀምኡን እዮም ፀሓይን ሃሩን ድማ ኸቶ ኣይክረኽቦምን بلن እግዚአብሔር መስገን እዚ ትምዕራፍ 7 ማለት እዩ ክብርና ኣምላኽን ኣድማ ቢልና በቀዳማይ ንመዘከርታ ንምዝኽኻር ክኾነና ምእንቲ እንታይ ርኢና ነርና እዚ ስጋብ መጨረሻ ኩሉ ግዜ ክንርስዖ ዘይብልና ነገር እግዚአብሔር መስገን ታሓንቲ ኩሉ ግዜ ከንብባ ዘለና ጥቕሲ ከምበልኩም ኣብድሕሪና ኣትየ እምበኣርሲ ነቲ ዝረኣኸያን ነዚ ዘሎን ነቲ ድሕሪ ሕጂ ዝኸውንን ጽሓፍ ወይልዎ ነይሩ ኣብ ራእይ ዮሃንስ ምዕራፍ 1 ቁጥሪ 19 ብዛዕባ እቲ ዝረኣዮ
بزعبا personality نايقويتانا مدحنا يسوس كريستوس معرف حادي كخون كله بزعبا تحجي خون زلو زبلو زلها نتم معرف كلتن سلستن زلو خون كله بدحر حجي خون زبلوغن كان معرف 4 خم جمره رئينا نيرنا ماجي أفتي معرف 4 معرف حموشن بزعبا سرعات أملغو أف سماي كم زمثل رئينا نيرنا أفتي مجمرة أنت ريخمو أب زفانو زتقمته كم زلو السخاء إجزابي ربو مخانو ولا بنهيس كيل ترقفنا ورئينا نيرنا أتي أب زفانو استقمته هياو أملخ أب زوريات زفان استدبنا خم زلو إسراء 4 شماقلتات مبرق كأني كافتي ما أخل كأدمتي نقرقار كم زوازي أب كدني شوعات مبرهتن كم بحر مرزقن كم نبرن أما أخل تي زفانن أب زوريات زفانن كأتوم 4 انساتات أم معرف 4 رئينا نير معرف 4 بزعبا سرحون بزعبا فتقارنتون نأملاخ كمسجن وخلو معرف حموشتخا سلت ندك سبات زقبرو قويتانا يسوس كرسوس ناتي جنشل كمسجن وخلو نرئي ماليز እግዚአብሔር ይመስገን ስለዚህ እዚ ርኢና ነርና ኣብቲ ዝሓለፈ ማለት ምስኡ ምትሓስ ስለ ዘለዎ የሎም መዓልቲ ነዚ ንድሕሪት ምልሲ ኢላ ክስታይ ዝገብር ዘለኹ ማለት ክብሪ ንጎይታ ይኹን ኣብዚ ንናይሎም መዓልቲ እንሪኦ ከዓ ምዕራፍ 6 መንጎ ክስታይ ዘይበልኩልኩም ሶሪ እዚ ምስ ወዳእና ምዕራፍ 6 ብቐዳማይ ርኢና ነርና ብዛዕባ ምዕራፍ 6 ክንርኢ ከለና ቅድሚ ሕጂ ኮይኑ ዘይፈልጥ መከራ ኣብ ምድሪ ከም ዝኸውን ነዚ ምእንቲ መዘከርታ ኮነና ክስታ ክገብረልኩም እየ ወንጌል ማቴዎስ 24:21 ከምዚ ይብል ሽዑ መከራ ክኸውን እዩ ከምኡ ዝበለ መከራ ካብ መጀመርያ ዓለም ክሳብ ሎሚ ዘይኮነ ኮቶውን ዘይከውን እዩ ኢሉ ቅድሚ ሕጂ ዘይኮነ ሰሚዕና ወይ ርኢና ዘይንፈልጥ መከራ ምክንያቱ ብቀዳማይ ክነግረኩም ከለኹ ኣብ ዓለም ሲ ኣብ ዘለናዮ ግዜ ሲ ብተፈላለየ ግዜ መከራ ኣስተናጊዳ ዓለም ቀዳማይ ውጋዕ ዓለም ንበል ካልኣይ ውጋዕ ዓለም ንበል ዋላ እውን እዚ ፍሉ ናይ ብሜክሲኮ ዝጀመረ ይኹን ከምኡ ኮሮና ተፈላለየ ነገር በቃ ናይ ፍግረ መሬት ይኹን ዋላ ተፈላለየ ነገር ዓለም መከራ ኣስተናጊዳ እሱ ጥራይ ዘይኮነ ማያይ ንባዕሉ ከሰዶምን ጎመራን እዚ ኩሉ ግን ነቲ ዝመፅእ መከራ ክገልፆ ኣይክእልን እዩ ምክንያቱ ክዛረብ ከሎ ኣብዚ ከምኡ ኢሉ በቃ ካብ መጀመርያ ዓለም ክሳብ ሎሚ ዘይኮነ እዩ እዚ መከራ እዚ ኣዝዩ ኣሰቃቕን ዘሰክሕን መከራ ምዃኑ መፅሓፍ ቅዱስ ይነግረና ማለት እዩ ስለዚ ኣብ ምዕራፍ 6 ጀሚሩ እቲ መከራ ርኢና ነርና ክጅምር ከሎ መጀመርያ ኣብቲ ቀዳማይ ማሓተን ክጅምር ከሎ ኩሉ ነገር ሰላምን ድሓንን ዝመስል ነገራት ከም ዝነበረ ፃዕዳ ፈረስ ዝመስል ተወጢሑ ከም ዝመፀ ትፀረ ክርስቶስ እሞ ብድሕሪኡ ግን ዝሰዓቡ ነገራት ርኢና እዮም ነርና እቲ ቀይሕ መፂኡ ብድሕሪኡ ተፀሊም ብድሕሪኡ ከዓ እቲ ፅምሉ ፈረስ ክመፅእ ከሎ ንርኢ ንዓለም ዘምፅኡላ መከራ ኢኹም መጀመርያ ሰላም ብዝመስል መፂኡ ብድሕሪኡ ዝኸተሎም ነገራት እንተ ነይሮም ግን ኩናት ኣኸቲሉ ድሕሪ ኩናት ሞት መፂኡ رياض طميت مزي دحرتي طميت كاني موت كمز خلون ስለዚ ቀሊል ኣይነበረን ተመከራ እዚ ግን መጀመርያ ናይ ተመከራታት ይትኾን ደሎ እምበር ገና ተመከራ ብሕጂ እናኸፈ ዝኸይድ ደሎ ነገር ማለት ድሕሪኡ ኣብ መንጎ እቲ ምዕራፍ እቲ ቁፅሪ እቲ ማሕተም ቁፅሪ 5 እንተሪእና እቲ 5 ማሕተም ክፍታሕ ከሎ ግን ኣብ ትሕቲ መሰውኢ ነፍሳት ጥርዓኖም ናብ ሰማይ ክገብሩ ከለዉ ከም ዝረኣናዮ ብቐዳማይ ኣብቲ ሻርሻይ ምንዋፅ ናይ ተፈጥሮ ክኸውን ከሎ ማለት ከዋኽብቲ ካብ ሰማይ ከምቲ ካብ በለስ ካብ ክስተያ ንፋስ መፂኡ ዘርግፎ ከምኡ ካብ ሰማይ ክረግፎ ክወድቁ ከለዉ ፀሓይ ብርሃና ክትኸልእ ከላ ወርሒ ደም ክትልወጥ ከላ ኮታስ ናይ ተፈጥሮ ምዝባዕ ምድሪ ከተንቀጥቅጥ ከላ ደሴታትን ኣኽራንን ካብ ቦትኦም ክጉዕዙ ከለዉ ርኢና እዚ መከራ እዚ ቀሊል ኣይነበረን ስለዝኾነ ከዓኒ ካብዚ መከራ እዚ መን ከምልጥ ይኽእል ዝብሉ ማለት እዩ ስለዚ እቲ መከራ እዚ ኣዝዩ ቀሊል ከም ዘይነበረን ሓደ ርእሲ 4 ናይ ህዝቢ ዓለም ከዓኒ ሽዑ ከም ዝመተ ዳት ሚንስ 8 ሚልዮን እንተሊናስ እቲ ክልተ
بتشعو أفتقدام إيوان إذ نجار زي خون كم زلوا مخنياتو كابوزح مكرا استلعله بوزح سب موت مخان ولا أتي إنسان تخونون بق أزبال عسي إنه مسيو نهز بخم كم مخانو إن نجرنا أو أنتر إنه معرف شدش تمارين إزي محتم شارشاي مستفاد حينات أطولنا نيرنا لما عتحجي شواعي محتم كريز قبالنا جن أمونغو حدا نجار تخسيتو مالي أمونغوتي شارشاي محتم شواعي محتم حدا جاج الصغاني بقى انت خنولا نخيل بقى إجزي أبي هسي ندك سبات مالت بقى نايجزي أبي هرس أجاز تقلص ألي عبزن تاي دس بلن ختجنزب وان دحري معتون كتستقبلوا لن أبرأي وانس ثلاث جزء عرفت جزء نعبنت كتصحف تسأل حمو عب كنف كم زي جركا حانت نجار تتصحف جن تحسب كقصلي جن بقنف عصوي جماعتي نجارات كأخو مخون على اتمكره كقصلي جن جل نجار بك أجزاء بيرس جل نجار نتهزبي نافت مكره عطو زيد اليوم سبات وون كافت مكره كملت أصدق اليوم سبات سلزلو أجزاء بير عبزي جاك جل خفتر كلام مالتي نعرفت نجار كفتر كلهم نرمي تشاوعي حزوز مس كوز خبر نجاري خمس جن تشاوعي ما حتم كل مفتحو عمون جوز شاشان شاوعين حدا نجار كنرينا إذا أبي هرت ألك أخذت خلوا بك نسعب مكراسي نجزي أو نخبك بز مكراسي فسي من كتقفوا زي دليم هزبن أحزابن سلزلو إجزابير ألك أخذت خلوا بك أنا إجزابير ألك أمتاوي يا زلمة أروح شوعته عب رأي وهنس ثلاثة نجار كان نستفهل اللي نجيبنا ثلاثة جزء أبي هرت ألق خمس قاعد تخلون حدا شرشاي ما حتم تفتحوا شوعي ما حتم كرم مئتاو أبزام عرف شوعات تبزيع إجزاء أبي هرت ألق قاعد تخلون ري اتخال عيكا شرشاي ملخت تنفيحو نف شوعي ملخت كرم مفتوحو معرف عسرت ألق قاعد تخلون نرى مالك كومو أبقى قاعد لا مالك اتسال سايكاني اتشاوعي قط عاصو امس فسسه ناي كريستوس داغم مصات نا مريت قدم مخانو اون ناي እግዚአብሔር ጣልቃ መታው አፍቲ ጊዜ መከራ እንትኾነውን ሰይጣን ንደቂ ሰባት ከጥፋሉ እቲ ኣብ ዝፋኑ ዘሎ ብቁጥዕ ተገለጸሉ እቲ ገንሸሉን ዝተቆጥዕሉ እዋን እኳ እንትኾነ እግዚአብሔር ኣብቲ እዋን እንትኾነውን ሲ ንደቂ ሰባት ዘለዎ ርሕርሕ ብጣዕሚ ጽኑዕ ምዃኑ ይፍርድ ማለት እዩ እግዚአብሔር ይመስገን አቀድማ ቢልና በቀዳማይ እንታይ ርኢና ነርና ሰለስተ ነጥብታት ርኢና ነርና ናይዚ መከራ ዛ ዓላማ እንታይ እንተይልና ሰለስተ ነገር ዘኪርኩም እንትኾንኩም እቲ ቀዳማይ ዓላማ ጎይታ ኣይንቀበልን ኢሎም ኣብዚ ምድሪ እዚ ብዙሕ ግዜ ተነጊርዎም ርእሶም ንጎይታ ንዘየግዝኡ ሰባት ዝቁፅዕሉ መንገዲ እዩ ሓደ እቲ ካልኣይ እስራኤላውያን ጎይታ ብዘይ ምቕባሎም ከምቲ ዝበልናዮ በቀዳማይ ወንጌል ዮሃንስ ምዕራፍ 1 ቁጥሪ 12 ርእሱ ገሊጹሎም ነይሩ ግን ኣይተቐበልዎን ሪጀክት ኢሎም ኣዝ ኤ ኔሽን ማለት እዩ ከምዚ ይብል ኣብ ወንጌል ሉቃስ ምዕራፍ 10:34 ኢየሩሳሌም ኢየሩሳሌም ንነቢያት እትቀትሊ ናባኺ ንዝተለኣኹን ብእምኒ እትጭፍልቂ ከምቲ ደርሆን ጨጨውታ ኣብ ትሕቲ ኣኽናፋ እትእክቦም ክንደይ ሳዕ በቃ ንደቂ ክእክቦም ዘይደለኹሞ ኣበኽኒ ኢልዋ በቃ ኣቢኽኒ ኢልዋ ብዙሕ ግዜ በቃ ፈቲነ ግን ኣቢኽኒ ኢልዋ ስለዚ ኣብየት ከዓ መቕፃዕቲ ኣብ ልዕሊ እስራኤል ክኸውን ከሎ ንርኢ ማለት እዩ ደቂ እስራኤል ብፍርዲ ብናይ መከራ ውሽጢ ክሓልፉ ከለዉ ንርኢ ማለት እዩ እሱ ከዓ ብቐዳም ኢለኩም ነይረ ናይ ያዕቆብ መከራ ተባሂሉ ይፅዋዕ ማለት እዩ ስለዚ በዚ ክሓልፉ ተገዲዶም እቲ ሳልሳይ ግን እግዚአብሔር መሊሱ ናብ ሕቑፉኡ ንእስራኤል ከምፅኣ ስለ ዝደለየ እዚ መከራ ዘምፅእዎ ማለት እዩ ኣብቲ ውሽጢ መከራ ንእግዚአብሔር ክርእይዎ እዮም بقدامي كم زرعني أب تنبيس زكرياس معرف 10 ቁጥሪ 10 ከምቲ ሓደ ወላዲን ውሉዱ በኽሩም ስመተ ዝሓዝኖ ከምኡ ክሓዝኑ በቃ ኩሉ ነገር ኣብቲ ፍርቂ 3 ዓመትን ፈርኣን ምስ በፅሑ ነገራት ኩሉ ተቃይሩ ምስ ረኣዩ ሽዑ ክግንዘቡ እዮም ይዕንቶም ክበሪ ለካ እቲ ዝቐተልናዮ ተሰንከረ መሲሲ ንሱ እዩ ነይሩ ስለዚ በቲ መከራ ብዙሓት ካሃልቀ
جنكا بزحتك كدحرين مالك لازم نذكر انت خوينا معرف شدشته كمزي لا تود نيرا معرف شدشته قطري 17 خمزي لا ودي نيرا ولا 15 زلهم بويا نجستات مدري مسافنتن حلقون عشحات هبتام حيالاتن كلهم باروش واتاتن اب غدغاد اب بعتاتن اخرانن تحاويل نخران نخاو حدما كاب جص مدري كابتي اب زفان تقميط زلون كاب قطعات جنشلن اب لعلنا وديكم هولنا بلوا اتعباي مع تقطع مصيا يامو من دو كبل يخيل اتعباي قطع املخ مع مصيا كافتي اب زفان دلون كافتي جنشل قطعسي من كدحني خدي حقهم يا نص كل نجار من نواس امزر إيدل أخران جيزو دسيتات كل نجار كوين بك أز خولنا تويلا كل مخول مخاسين من كان كاملتي خيلي لو ما عالت مرسلني أبز معرف زي كم زي بالمالتي سلسة نجارات كابز قط عزم لوتو سلسة إنا خر يوم نتبتات زي يوم تحزني يوم بعلم أخدي حادة أتوم أبقم بارو مستحاتم 244 200 ماش 244 شحالو مالتي كاوزم لوتو እቶም ካልኣይ ብደሙ ዝተሓጽቡ ምድሓን ዝረኸቡ ካብ ብዘሎ ቋንቋን ህዝብታትን ዓሌታትን ዝተኣከቡ ክቁፀሩ ዘይክእሉ ሰባት ኣለዉ ማለት እዩ ካብቲ ቁጣዕ ዘምልጡ ሳልሳይ ከዓ እቶም ቅዱሳት መላእክቲ ከዓኒ ኢልዎም ኣሎ ኣብ ቅድሚ ኣምላክ ክቆሙ ይኽእሉ እዮም እዚኣቶም እውን ካብቲ ቁጣዓ ዘምልጡ እዮም ማለት እዩ ስለዚ እዚኦም እንታይ ኢሎም ካብዚ ቁጣዕ ምን ከምልጥ ይኽእል ዘምልጥ የለን نقول عالم لخاو خستايز مسألة كرائلهم كن زملت عالم زيابير مسكين دحرزيلو دحرزي دما 4 ملأختي 4 مأذن مدر دويلهم عن مدر ويس أب بحري أب نفاس كي نفس نتم 4 نفاسات مدرون حيزهم رأيخيلو ما حتمت هي أملاخ زلو خال ملأخ كاب مبرات حيكوت خلو رأيخو نسخة أنا توم مدرن بحرن كوجودو التهاوم 4 ملأختي برت عدم تتصوع عموما توم بارت أملاخنا أبجم بارم سام نحت ممسي هولدن يلو إذا أتم تفعتكم تسو سوري تفعت نمدر خمسو زت تعززون زت تقربون يوم انت خوانا قنت عيد بلهم دلو أبزي مكرازي أب جنبارم زحتمو 244 شحلو انت قايلو له نتوم باروت أملاخنا أب جنبارم كسام نحتمومسي أب مدري يكون أب بحري أب أوام مقدعة أيتم بدحريكو كان زوالكم كنفي كقصلي تمكراكو نجزي إذن صنحوا يلوان إزيوم 4 ملاختي ب4 كورنا حيزوم زلو نزام درزيا مقصعتي نفاس كمصو صنحوا يلوان شومين فلتن جن أزازي كاباتهم العالي معارك زلو صنحوا يلوان أما صحاف قدسنا انترينا بتعامين أجر من قدنا خنجزوخان نفاسات أقل أملاخهم بزح جزء أملاخ أب بلي كيران انترينا نتزي إزاز حزبي برتع نفاس على إلو قبل عليهم مكره 5 خلو كقص خلو نرينا نابنت بزح تقصتات لهم مزمور هوسي 13 15 إرمياس 23 10 شعته كريون خلينا أم مزمور داوت 248 تنجن كم زيلو أتوم حاون بردن أسحيتان جمن قالوا ابتسلطوا نفاسات بلافت أمرني أبتقرني غا هو بلايلو قالوا زسلط نفاس يلو والله ننفاس قالوا أخات كان هل تعاوخ أقل تخامشي بلي أم مزمور داوت 248
4 ቁጥር 4 ኸ ማለት ስለዚህ ንእግዚአብሔር ዘገልግሉ አገልግልቲ እዮም ንፋሳት ማለት ኣብ ሓድሽ ኪዳን እንተሪኢና እኮ ነቲ ንፋስ ነቲ ማዕበል እንታይ ክገብሩ ከሎ በቃ ንዕኡ ዘእዘዝ ተፈጥሮስ የለን ማለት ንዘክር እዚ ቁጣዕ እዚ እቲ ኣብ ዝፋኑ ዝተቐመጠ እግዚአብሔር ተቆጢዑ ኣሎ እቲ ገንሸል ተቆጢዑ ኣሎ ሰይጣን እውን ሓፅር ግዜ ከም ዘለዎ ፈሊጡ ቁጥዑ ዝተገልጸሉ እዋን ምድሪ ብምልእታ ወላ ሓደ ንሕስያብ ዘይብሉ ነገር ነዞም ሰባት እዚኣቶም ኣብ ልዕሊኦም መዓት ዝወርድ ኣሎ እዞም ንፋታት እዚኣቶም ጥፋኣት ከምፅዮም ግን ሓንሳብ ኢሎም ሓንሳብ በቃ ሓደ ነገር ክነግርኩም ሕዝቅኤል 9 ቁጥር 4 ኩልና ከነንብቦ ኢና እግዚአብሔር ከአብ በማእከል ከተማ በማእከል ኢየሩሳሌም ሕለፍ እሞ ነቶም ዝጉሂን ነቶም ብዛዕባቲ ኣብ ማእከላ ዝግበር ዘሎ ጽያፍ ዝጉሂን ዝትክዙን ኣብ ግንባሮም ማሕተም ግበረሎም በሎ ነቶም ዝጉሂው ነቶም እግዚአብሔር ዝፈርሁ ኣብ ግንባሮም ማሕተም ግበረሎም ንኻልእ ግን ንህፃናት ንጎራዙ ንጉባዝ ንኣረብቶት ከያናሕሰኻ ኣብ ግንባሮም ማሕተም ዘይብሎም ኣጽምቶም ይሁዳን እስራኤልን በዲሎም የሚሉ እግዚአብሔር ክስታከብ እዚ ከዓ ካብቲ መቅደስ ጀምር እናበለ ይዝቅጽል እንታይ ክብለኩም ደልየ ግን ብዛዕባት ማሕተም እዚ ማሕተም ምልክት ዘለዎም ግን ኣይትተንክዮም ኢሉ ጥፍኣት ከምጽኡ መጽኦም ዘለው ቅድሚ ጥፍኣት ምምጾም ናብዚ ምድሪ እዚ ካፍቲ መከራ ካፍቲ ዝመጽእ ዘሎ መዓት ከምልጥሉ ዝኽእሉ ናይ እግዚአብሔር ምልክት ክግበረሎም እዞም ማሕተም ምልክት ዝግበረሎም እዚኣቶም ጸረ ክርስቶስ ይኹን እቲ ሓሳዊ መሲሕ ይኹን ዋላ እውን ሰይጣን ኣብኣቶም መጉዳእቲ ክውርድ ኣይክእልን ምክንያቱ ማሕተም ናይ ምንታይ ምልክት እንተኢልና ናይ ዋንነት ምልክት እዩ ናይ ኣሜሪካሲ ንስ ንዓኻ ይኮኑ ነቲ ንስኻ ሒዝካያ ዘለኻ ነገር ማንነት እዮም ዝርዩ ማሕተም ናይ ኣሜሪካ ምስ ረኣዩ እንታይ ይገብሩኻኒ ስለዚ ናይ ጎይታ ምዃኖም ሰይጣን ፈልጥ ምንም ነገር ከዓ ክገብሮም ኣይክእልን እዞም ሰባት እዚኣቶም በቃ ናብ ኩሉ ዝተወቅዐ ኤግዚት ኣለዎ ብማንም ነገር ከዓ ኣይጉድኡን ስለዝኾነ ከዓ ቅድሚ እዚ ነገር እዚ ንዓኦም ምግባርና ሓንቲ ነገር ካይትገብሩ ኢሎም በዚ መከራ እዚ በዚ መዓት እዚ ዘይጉድኡ ሰኪር ዝኾኑ ሰባት ኣብ ግንባሮም ማሕተም ክንገብር ኢና ጽንሑ እዮም ዝብሎም ጽንሑ እዩ ዝብሎም ደሎ ናይ በዓል ቤት መፈለጥታ ክንገብር ኢና ስለዚ ካብዚ ከዓ ከምሉጥ እዮም ልክዕ እቲ መዓት ዝመጽእ ነበረ እቲ መዓት ኮ መጺ ደቂ እስራኤል እውን ኮነ ነይሮም ኣብ ግብጺ ግን እቲ መዓት ዝመጽእ ንመን ይረኺቦ እንተልና ነቶም ምልክት ዘይነበሮም እቶም ኣብ ልዳቶም ደም ዝነበሮም እስራኤላውያን መልኣኽ ሕልፍ ክብሎም ከሎ ነቶም ደም ኣብ ልዳቶም ዘይነበሮም ከዓኒ ክቐዝፈሎም ከሎ እንታይ ናይቲኣቶም ምልክት ነይርዎ ሰኪር ነይሮም ማለት ብደም ናይቲ ገንሸል እንተኮይኖም ማለት ስለዞም ሰባት እዚኣቶም ከዓ ማሕተም ግበረሎም እዚ ማሕተም እንተተገይርሎም በቲ ዝመጽእ መዓት ምክንያቱ ኣብኡ ዝተርፍ የለን በቲ እቲ ማሕተም ዘይብሉ ሰብ ናይ ጎይታ ማሕተም ዘይብሉ ሰብ ሰኪር ኣይኮነን በቃ ብኩሉ ነገር ተጠቃዒ ይኸውን እዞም ሰባት እዚኣቶም ማሕተም ዝግበረሎም ግን ናብ ብዘላ ዓለም ክዞሩ ስለ ዝኾኑ ጎይታ ብኦም ኣቢሉ ዝግልገሎ ነገር ስለ ዘሎ እዩ ማለት እግዚአብሔር ይመስገን እዞም ኣብ ግንባሮም ዝተሓቶም 144,000 መን እዮም ንዝብል ኩልና ብዘየማትእ እስራኤላውያን ሓቂ እስራኤላውያን ማለት እዩ ሶሪ እስራኤላውያን ምስሳት ከምኢሉ በብ ነገዶም ፀዊዕዎም ስለ ዘሎ
ዘማት ኣይኮነን እሶም እስራኤላውያን እዞም ዝተሓትሙ ኣብ ግንባሮም ከዓ ንምንታይ እዩ እንተኢልና ኣብዚ ግዜ መከራ ምእንቲ ከገልግሉ ኢሉ እግዚኣብሔር እንታይ ዝገበሮም ዝሓቶም ብዙሓት ነዞም 144,000 ይቀዳደምሎም እዮም ነናቶም ክገብሮም ማለት እዩ ጆባ ዊትነስ ንሕና ኣይና ኢሎም እቲ ቁፅሪ 144,000 ምስ መልአ ከዓ ለዊጦሞ እቲ ስታይል ማለት እዩ ኣይቶም ስፔሻል ዝበሃሉ ንሰማይ ዝኸዱ እዮም እቶም ካልእ ግን ኣብዚ ንተርፍ ኢና ኢሎም ቅድም ግን ንኩሉ ዘመቃርሐ ኢሎም ክስታይ ገይሮም ነይሮም ድሕሪ ግን ቀይሮም ማለት ኣብቲ ናቶም ፖሊሲ ማለት እዩ ኣድቬንቲስት እውን ንሕና ኢና ብሉ ኣብ ካልእ ቤተ እምነት እንተመፂና እውን ኣብ ፕሮቴስታንት ክኸውን ይኽእል ምክንያቱ እስራኤል ብቤተ ክርስቲያን ሪፕለስ ተገይረ እያ ዝብሉ ኣለው ግን ክኸውን ኣይክእልን እዩ ካበይነት ነገድ ኢና ንሕና እዚ ነገድ ብነገድ እዩ ኣቐሚጡ ዘሎ ማለት እዩ ስለዚ ንደቂ እስራኤል ጥራይ ትምልከት እዚኣ ማለት እዩ ብኣገልግሎት ናይዞም 144,000 ከዓኒ ብዙሓት ሰባት ዝድሕኑ ኣለዉ ኣብኡ ርኢኹሞም ተኾንኩም ቁፅሪ 9 ንሱ ድማ በለኒ ኖ ሶሪ ኣብ ካልእ ዘለኹ ቁፅሪ ምዕራፍ 7 ቁፅሪ 9 ድሕሪ ዝማረ ኢኹ ኢሉ እንሆ ካብ ኩሎም ኣህዛብ ዓሌታት ኣህዛብ ህዝብታትን ካብ ብዘሎ ቋንቋታት እተኣከቡ ሓደ ቆፅሮም ዘይክእል ብዙሓት ሰባት ፃዕዳ ክዳውንቲ ተኸዲኖም ጨንፈር ስየ ኣብ ኢዶም ሒዞም ኣብ ቅድሚት ዝፋን ኣብ ቅድሚት ገንሸል ደው ኢሎም ርአኹ ኣብቲ መጀመርያ ሰማዓኹ እያ ትብል ነይራ ብዛዕባ እቶም ዝሕቶም ሰማዓኹ ጥራይ ድምፂ ጥራይ ሰሚዑ ነይሩ ብዛዕባ ምሕታም ናይቶም 144,000 ኣብ ምድሪ ስለ ዝኸውን ደሎ እዚኦም ግን ረአኹ እዩ ዝብል ደሎ ሕጂ ክልቲአን ከዓ ንፈላለየና ንእግሪ መንገድኩም ረአኹን ሰማዕኹን ይፈላለ ብዛዕባ እቲ ኣብ ምድሪ ዝኸውን ደሎ ክሕተሙ ምዃኖ ሰማዕኹ ኢሉ ነዚኦም ግን ረአኹ ኢሉ ሪኢኹሞም እንትኾንኩም ኣስተውሂልኩም ላ ትኾንኩም እዛ ጥቕሲ እዚኣ ድሕሪ ዝማረ ኢኹ እንሆ ካብ ኩሎም ኣህዛብ ዓሌታትን ህዝብታትን ካብ ብዘሎ ቋንቋታትን ተኣከቡ ሓደ እኳ ክቆፅሮም ዘይክእል ብዙሓት ሰባት ፃዕዳ ክዳውንቲ ተኸዲኖም ጨንፈር ስየ ኣብ ኣእዳዎም ሒዞም ኣብ ቅድሚት ዝፋን ኣብ ቅድሚት ዝፋን እዚኣ ሕጂ ሕዙ ኣብ ቅድሚት ዝፋንን ኣብ ቅድሚት ገንሸልን ደው ኢሎም ርአኹ ኣበይ እቲ ገንሸል ኣበይ እዩ ዘሎ እቲ ዝፋን ከ ኣበይ እዩ ዘሎ ኣስተብሂልኩም ላ ትኾኑ ተስፋ ገብር ኣብ ሰማይ እዚኣቶም ነፍሳት ናይቶም በቃ ስለ ወንጌል ክርስቶስ መስዋዕቲ ዝኸፈሉ ብደም ኢየሱስ ክርስቶስ ዝድሓን እዮም ብናይ መን ኣገልግሎት እንተልኩምኒ እቶም 144,000 ናብ ብዘላ ዓለም ወንጌል ክሰብኩ ኸይዶም ስለዚ ናብ ብዘላ ዓለም ወንጌል ክሰብኩ ኸይዶም ሶሪ ያረታ ናብ ኩሉ ኮኔክት ስለ ዝኾነ ካፍቲ ሕጂ እዞም 144,000 ንደቂ እስራኤል ጥራይ ኣይኮኑን ኣገልጊሎም ንብዘላ ዓለም እዮም ወንጌል ሰቢኾም ሪኢኹም እንትኾንኩም ኣብዚ ቋንቋታት ኣለው ዓሌታት ኣለው ኣሕዛብ ኣለው ህዝብታት ኣለው ክቁፀሩ ዘይክእሉ ኣነ ብጣዕሚ ካብ ዝሐጎሰኒ ነገር ኣብቲ መከራ እኳ ዘይነኣቱ ምዃናት ዝሐጉስ እንተኾነ ብዙሕ ግዜ ኣብዚ ሕጂ ግዜ ዝተደኽሞ ወንጌል ኣብኡ ግን ኣብ ሓፂር እዋን በዞም ናይዞም ሰባት እዚኣቶም ፍረሲ ክቁፀሩ ዘይክእሉ ሰባት ክድሕኑ ሓደ ሓደ ግዜ እቲ መከራ ካብ ምብዝሑ ዝተላዕለ ናይ እግዚኣብሔር ፀጋ ከምዘየለ በቃ እግዚኣብሔር ሽዑስ ብጀካ እቲ መከራ ዝረክብ እምበር ዝድሕን ዘየለ ሰብ ገይሩ ዝወስዶ ነገር ኣሎ ግን ብዙሓት ክድሕኑ ረአኹ ኢሉ በቃ ኣብ ሰማያት እዮም እዚኣቶም ሰባት እዞም ሰባት እዚኣቶም እንተሪእና ነፍሳት ናይዞም ሰባት እዚኣቶም ኣብ ሰማያት እዩ ዝሪኦ ዘሎ ጻዕዳ ክዳውንቲ እተኸድኑ ብደም ኢየሱስ ክርስቶስ ገዛእ ርእሶም ዘምፅኡ ማለት እዩ እቲ ስየ ዝብሎ ዘለካ ናይ ዓወቶም ምልክት በቃ ኣብ ምድሪ ንስለ ስም ክርስቶስ ኢሎም ገዛእ ርእሶም መስዋዕቲ ገይሮም ዘቕረቡ ሰባት እዮም በቃ ዕውታት ኮይኖም ነገራቶም ኩሉ ብዓወት ወዲኦም ዝመፁ ሰባት እዮም እዚኦም ቁፅሮን ከ ቁፅር ዘይክእሉ ኣብ ሰማያት ርኢኹም ኢኹም ኣብ ምዕራፍ 1 ኣብ ዙርያ ዝፋንን ኣብ ቅድሚ ዝፋንን ነገራት ነይሮም ድሕሪ ምዕራፍ 5 እንተዘኪርኩም 5 ቁፅሪ 8 ኣቢሉ ከዓኒ ክቁፀሩ ዘይክእሉ መላእኽቲ ኣላፍ ከዓኒ ተወሲኾም ረይ ኣብዚ
ዝፋን ኣሎ ኢልና ነርና ቀስተ ደበና ኣሎ 24 ሽማግለታት ኣለዉ ኢልና ነርና ድሕሪኡ ምዕራፍ 5 እንታይ ወሲኹሎም ኣሎ ክቁፀሩ ዘይክእሉ ኣእላፍ መላእኽቲ ሕጂ ኸ እዞም ነፍሳት እዚኣቶም ከዓኒ ኣብ ሰማይ እንታይ ኮይኑ ኣሎ በቃ ረኢኽዎም ኢሉ ኣብኡ ተወሰኸ እንታይ ነይሩ ምዕራፍ 5 ከዓኒ ኣብ ቅድሚ እቲ ዝፋን ከዓኒ ኣብ ማእኸል ደው ኢሉ እተሓርደ ገንሸል ዝመስል ረኢኹ ግን ከዓ ህያው ኢልዎ ኣብ ምዕራፍ 4 እኮ ነቲ ህያው ዝኾነ ገንሸል ኣይረአዮን ኣብ ምዕራፍ 5 ይርእይዎ ነቲ ገንሸል እዞም ሰባት እዚኣቶም ኣብ ምዕራፍ 4 5 ኣይረአዮም ኣብዚ ግን በቃ ክቁፀሩ ዘይክእሉ ካብ ብዘሎ ቋንቋታት ዝድሓኑ ምክንያቱ እታ ተልእኮ ምዕራፍ 5 ትዝክርዋ ትኾንኩም ምዕራፍ 5 ቁፅሪ 9 ኣቢሉ ከምዚ ኢሉ ነይሩ ተሓሪድካ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣሕዛብን ንኣምላኽ ዝኾኑ ሰባት ዓዲግካ ኢኻ እሞ ንኣምላኽና ዝኾኑ መንግስትን ካህናትን ገበርካዮም ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መፅሓፍ ክትወስዶ ነቲ ማሕተም ክትፈትሖ ቦቕ ኢኻ ካብ ብዘሎ ቋንቋታት ዓሌታት በቃ ብደሙ ዘንፅሐናት ካብ ኩሉ ዓሌት ምእንቲ ከድሕን እዩ ማለት እዩ እግዚኣብሔር ይመስገን ስለዚ እግዚአብሔር ኩሉ ሳዕ ኣብ ዘበናት ኩሉ በቃ ገዛ እርሱ ብዘይ ምስክር ኣይሓድግ ስለዝኾነ ኢኻ ኣብዚ እዋን እዚ ነዞም ሰባት እዚኣቶም እግዚአብሔር መስገን ግንባሮም ተሓቲሞም ኣብ ዘሎ ዓለም ከይዶም ወንጌል ኣብፂሖም ብዙሓት ሰባት ከዓኒ ናቶም ፍረ ክግለፁ ከለዉ ኢና ንርኢ እዞም 144,000 ከም ዝበልናዮም እስራኤላውያን እዮም ኣባኻ ኣቃሊብኩም ላትኾንኩም 12 ነገድ ክፅውዕ ከሎ ክልተ ካብቶም ኣቐዲሞም ዝነበሩ ኣይፅውዖም ነገድ ዳን የለን ነገድ ኤፍሬም ከዓ የለን ናቶም ክቅይሮም ከሎ ንዮሴፍ የእትይዎ ኣሎ ዮሴፍ ኣብቲ ነገድ ኣይኣቱን ይፍቲ ካልእ እንተሪኢኹም ኣብ ክንዲ ዮሴፍ ምናስየን ኤፍሬምን እዮም ዝኣትዉ ነይሮም ለው ከዓኒ ዝዓጥን ስለ ዝኾነ ዳኒ ነይሩ ስለዚ ኣብዚ ግን ለው ከኣቱ ከሎ ዮሴፍ ከኣቱ ከሎ ዳንን ኤፍሬምን ግን ክወፅ ከለዉ ኢና ንምንታይ ከምዚ ኮይኑ እንተኢልና ገለገለ መፅናዕቲ ከም ዝድግፎ ናይ ብዙሓት ሰባት ክስታይ ከም ዝብልዎ ንጣዖት ስለ ዘምልኹ ደድሕሪ ጣዖት ስለ ዝኸዱን ስለ ዝሰዓቡን ኣብ በቃ እግዚኣብሔር ስለ ዝኸሓዱን ዝብል ክስታይ ኣሎ እዚ ከዓ ገለ ጥቕስታት ዝተደገፈ ምዃኑ ክስታይ ክገብረልኩም ከምዚ ይብል ኣብ ቀዳማይ ነገስት ርኢኹሞ እንትኾንኩም ኤፍሬም ከዲዑ ነይሩ ቀዳማይ ነገስቲ 11:26 ከተንብቦ ትኽእሉ ኢኹም ኣነ ግን ካልእ ከንብብ ኣብ ሆሴዕ 4:17 ኤፍሬም ምስ ጣዖት ሓቢሩ እሞ ሕደጎ ኢልዎ ሊቭ ኣሎን ኢሉ በቃ ሕደጎ ኢልዎ ኣብ ሆሴዕ 4:17 ከምኡውን ኣብ ሆሴዕ 10:3-12 ኣበሳ ኤፍሬም ተጠሚሩ ሓጢኣት ተነቢሩ ኣሎ ኢሉ በቃ ስለዚ ኤፍሬም ሓጢኣት ገይሩ ኢሉ ንድንኳን ዮሴፍ ደርቤያ ንነገድ ኤፍሬም እውን ኣይሓርኽዋን ኢሉ ኣለኻ ኣብ መዝሙር 78-67 ማለት ኣብ ኤርምያስ 7:15 ከዓ ንኩሎም ዘርኢ ኤፍሬም ከምዚ ደርብኽዎም ንዓኻ እውን ዘይትእዘዝ ትኾንካ ከምኡ ንዓኻ ከድርቤካ እየ ዝብል ኣሎ ማለት ተወሳኺ ጥቕሲ ኤርምያስ 4:15 መሳፍንቲ 17 እውን ከነንብቦ ንኽእል ኢና ማለት ስለዚ ኤፍሬም ምስ ጣዖት እንታይ ገይሩ ኢሉ ሓቢሩ ኢሉ እቲ ኣብ ነገስት ምዕራፍ ቀዳማይ ነገስት ምዕራፍ 11-12 ዘሎ እንተሪኢኹም እውን እቲ ኤፍሬማዊ ኢልዎ ኣሎ እቲ ኤፍሬማዊ በቃ ዝበደሎ በደል ንእግዚአብሔር ዝሕዘኖ ኣብኡ ገሊፅዎ ኣሎ ማለት እዩ ስለዚ እግዚአብሔር ሲ ብኤፍሬም ኣይተሓጎሰን ብኤፍሬም ጉሂ ስለዚ ከምኡ ስለዝኾነ ከዓ ኣብዚ ዘይኣትወ ዝብል ክስታይ ኣሎ ማለት እዩ ካልእ ነገድ ዳን ከዓኒ ኣብ መሳፍንቲ 18:30
እቶም ደቂ ዳን ድማ ነቲ ጽሩብ ምስሊ ንርእሶም ኣቆሙ እዩ። ስፔሻሊ ሓንቲ ጥቕሲ እሞ ከንበበልኩም እያ ግድን ከምዎ ስለ ዘለኒ እቲ ዘንበብኩልኩም ሕጂ መሳፍንት 1830 ደቂ ዳን ድማ ጽሩብ ምስሊ ንርእሶም ከም ዘቆሙ ይነግረና። ቀዳማይ ነገሥቲ 12 ግን ከምዚ ይብል 12:28 ኦኬ እቲ ንጉስ ድማ መኺሩ ክልተ ምራኻት ወርቂ ገበረዎ እስራኤል ናብ ኢየሩሳሌም ምድያብ ይበጽሓኩም እዩ እቶም ካብ ምድሪ ግብፂ ዘደየቡ ኣማልኽቲ እነውልካ ድማ በሎም ነቲ ሓደ ካብ ቤትኤል ኣንበሮ ነቲ ሓደ ከዓ ኣብ ዳን ኣንበሮ ኢሉ እቲ ህዝቢ ኣብ ቅድሚቲ ሓደ ክሰግድ ክሳብ ዳን ይኸይድ ነበረ እዚ ነገር እዚ ከዓ ሓጢኣት ኮነ ኢሉ እቲ ጣዖሲ በቃ ናብ ኢየሩሳሌም ከድ 10 ግዜ ክስታይ ይብለካ ኣሎሞ ኢሎም ኣብ ዳን ተገይሩ ኣብኡ ኸይዱ እቲ ህዝቢ ይሰግድ ከም ዝነበረ ደቂ ዳን ከዓ ጽሩብ ዕንጨይቲ ምስሊ ከዓኒ ኣቂሞም ከዓኒ ምስሊ ከም ዝገበሩ ከዓ ይነግረና እዩ ኣብ ኤርምያስ 8:16 ከዓ ከምዚ ይብል ናብ ኣፍራስ ኩርፍ ምባል ካብ ዳን ይስማዕ ብድሃይ ምሕሞሓም ድንጉላታቶም ድማ ኩላታ ሃገር ትርዕድ ኢሉ ማለት እዛ ጥቕሲ እዚኣ እንተወሲድኩማ ልክዕ ምስቲ ናይ ፀረ ክርስቶስ ፈረሲ የተሓሓዝዋ መልሼ ክምለሰኩም እየ ዘፍጥረት 49:16 ከዓ ከምዚ ይብል ዳን ከም ሓደ ካብ ነገዳት እስራኤል ኮይኑ ንህዝቢ ክዳኒ ይብል እዚኣ ከዓ ሕዙለይ ኣብ 49:17 ዘፍጥረት እንተመፂና ከዓ ዳን ኣብ መንገዲ ተመን ኣብ ጓል መንገዲ ቀራና ከዓ ተመን ኢልዎ ነይሩ ይቡ ስለዚ ኣብ ነገድ እስራኤል ኮይኑ ንህዝቢ ክዳኒ እዩ እትብል ሓንቲ ነጥብ ሕዙለይ ከምኡውን እቲ ኣፍራስ ዝብል ምስቲ ኣብ ራእይ ዮሃንስ ዘሎ ተሓሒዞም እንታይ ይብሉ እቲ ፀረ ክርስቶስ ካብ ኣይሁድ ክወፅእ ካብ ኣይሁድ ክወፅእ ከሎ እቲ ፀረ ክርስቶስ ከዓ ካብ ነገድ ዳን እዩ ዝብል መደምደምታ ናይ ብዙሓት ኣሎ ማለት እዘን ጥቕሲ ደገፍ ምግባር ማይ ዘክርወን ዘፍጥረት 49:16 ዘፍጥረት 49:17 ከምኡ ከዓ ኤርምያስ 8:16 ማለት ስለዚ ኩሉ ነገር ኮፒ ኤንድ ፔስት ስለ ዝኾነ ስርሑ ኣነ መሲሄ ክብል እንተኮይኑ እስራኤል ትኹን ካልእ ክቕበልዎ እንተኮይኖም ዘርኡ ካብ ኣይሁድ ክኸውን ኣሎ ኢሉ ካብ ኣይሁድ እንተኮይኑ ከዓኒ ካብ ዳን ይኸውን ምክንያቱ ነገድ ዳን ካብ እግዚኣብሔር ስለ ዝኸድዑ ከምኡውን ካብ ነገድ ዳን ንህዝቢ ዝዳኒ ክትንስኢ ስለ ዝብል ስለዚ እዚኣ ክስታይ ብምግባር ምክንያት ብምግባር እዚ ክኸውን ይኽእል ዝብል ግምታት ኣቐሚጦም ኣሎ ማለት ስለዚ እግዚአብሔር ብዘይ ምስክር ስለዚህ ሓድግ ከም ዝበልኩም ደጊመ ኣብዚ መከራ ግዜ ዘገልግሉ ዘይጉድኡ እግዚአብሔር 144 ሺህ እዞም ሰባት እዚኣቶም መዓስዮም ኣብ ግንባሮም ማሕተም ዝግበረሎም ደሎ እንተልና እተን 3 ዓመትን ፈረቓን ደሓኒ ነይሩ ብዙሕ መከራ ኣይነበረን ልክ ኣብቲ መንጎ ስለ ዝፍፀም ኣብቲ ማእኸል እዩ ዝብሉ ብዙሓት ኣለዉ ምክንያቱ ልክዕ ነቲ ትንቢት ዳንኤል ምዕራፍ 9 ካብ 26 ስጋብ 27 ዘሎ ምርኩስ ብምግባር ማለት ስለ መከራ ምንውሓቱ ከመይ ምዃኑ ኣብኡ ይገልጽ እዩ ኣብቲ ፍርቂ መከራ ከመይ ከም ዝኸውን ተዛሪቡ ስለ ዘሎ ማለት ስለዚ እዞም ዝተሓተሙ ኣብቲ ካልኣይ እብረ ናይቲ መከራ እዮም ኣብቲ 3 ዓመትን ፈረቓን ማእኸል ዘሎ እዮም ማለት እዩ ብቀዳማይ ተዛራሪብና ነርና ብዛዕባ እቶም ሰሙናት ማለት እታ 7 ሰሙን ነታ መቅደስ ትስርሓላ 62 ሰሙን ከዓ እቲ መሲሕ ዝቕተለላ 69 ሰሙን ኮይና ሓንቲ ሰሙን እያ ተሪፋ
أمونغو ክርስቶስ ሞቱን أمونغو داغم ممصون دلو مالتي سلازي اتا شوعات تسوم تباهيلا زلخا نتا شوعات بات حنت سوم تباهيلا دلا نتا شوعات عمت سلازي خوني بزعبا بعال دانيال بزعبا بيت كريستيان يتزارو لك مولادو تزاريبهم مكرو أموتون تزاريبهم دحريو داغم مزاتهم تزاريبهم سلازي اتا أمونغو زلو ملأت أحزاب نبيت كريستيان ساتهم والحانتا يتزارو مالتي زيا قدمنا من بعد تزاريبنا لنا سلازي أفتا حانت سومن سوء أجن بزحت صنع كيدان كأتو يمسو كمتي أب دانيال إسران تشعت إسران شدشين يودلو بقى بزحت صنع كيدان كأتو يم إسرائيل مسؤ كيدان كتأتي أفت مقدس تفعت كمزيو إذا غاني كالا أي تسولوميك معرف كلتا كابسلة تسكابر بعد تطري وتخوليهم نايتي مسوعتي نايتي حروت زقبة زنبرة عفت مقدس يلا مقدس كم زلو إيشو الزعرب زلوبز كله خمس قارس كو قبري عفت مقدس جزارسو شيمو نعي كبلي مالك كم زي لقيت يسوس أقدم أبي وانجيل يوحنس حموشته 4:3 أنا بسمع بوي مزاحو أمو أيتقبلكم كال بسم جزارسو أنت مسأجنا تقبلوهم سلازي بسم أبو هسي قويتانا يسوس كرسوس أيتقبلون مش بخال اسم أنت مسيجن قبلوا رأي إسرائيل لم تأخذ قبول أنت هلنا حجون أتي عبتن بيت إساياس تصحفه مسيح قال بقى زبل نجار كله ندبلو لك بقى بتنساتهم زدلي وعينت من قدي تسأل كريستوس كأني بقى بلح سلازغونه بقى نزل صحفات زي مصنعتي دقف بمقباري نقول نجار أسني جزار سمس تستنقرلو قد محجيز تزربلو على مصحف قدوس إنه خباري بزلا عالم كاني صنع خيدان مسوخ تقبريها عرفت فرق جن كم زوالكم عم مقدس مسلم مستقبري كل نجار دك إسرائيل كستو علو هجمريا بدحرين دك إسرائيل حبي مكرا شجري قورته زاد سواي قا نتنجارتي كافت مكرا عفت جزية مكرا زدحنو سبات من انت خبازه نتهم حزب من انت خبي جايلو نتهم 244 شه عبكم بارم ما حتى مستقبر لما الزقلة صار كرسوس معرخ ندي بلح مخانو قدامك ستاي او قرب اتني نيرنا مخنياتو عالم بخنا سيكون بدبلوماسي قاتوا بقى صعدا فرس حيزي قاتوا سلام كم بقدامي يزبلني اب اوروبا افتي ناي جنيفا ونكون بقى سيطان ونكون قال يكون احنا سلام دلنا عالم بحادث مرحله قاعد دلنا مشي له إذا خاني نقول دليتاتهم زمال عينت كوينو بقى هاي انتليجنت بيرسون كمثل نزي سبات كزارو بخلو شديش تنطبتات بزعبا زي زارو تن شديش تنطبتات حلف يلك نقولكم حاده انتليجنت جينيسي مالت بفلتت بقى زخ عباتي نني عالم حزب خدنقي كمتي رأي حجي مس قويتا خم معراريه لكم كن كل نجر كوبي اند بيست سلازغونه اتتصره كريستوس حساو مسيح سلازغونه نايتحق مسيح بقى ستايل تخاتيلو سلازمت مالت اتي زهبكم تقسي ناتو زي كونسي نتنا قويتا كوبي غير سلازمت نتنا قويتا يخريكم بزلو مزقبن طببن فلتاتن او تصويرو الو يلو إذا تقسين قويتا يسوس كريستوس جن إذا سبز خاني بزدن نجر بقى طبب استملؤ بقى فلتات تدقف نجرات النامس أنا علم تخجبر أي كس داعي دانيال شوعات 10 شعات تسقاب عسران تاريخهم مفهوم يلك بلوس زخونة نجر سهلو كالوت نجر سبوس زبالة نجر علو اتخال عينتو قدام انتي لكم بفلتات ويكاني انتي الولو بإنتليجنت نسي الولو اتخال ايكا بناي زربا خقلت كاني وز زبالة نجري وانجيل ماتيوس معرا شوعات عسران شمونتن هزبخا بتمرتو نقويتا يسوس كمالتي هزبخا بتمرت استلع على تقريمهم نيرم يسوس ويون كمتي ماتيوس 10:54 كا
እዚ ጥበብ እዚ ሓይሊ እዚ ካበይ ረኺብዎ ወዲ ተፀራቢ ዕንጨይቲ ዶ ኣይኮነን ብጣዕሚ ዘገርም እዩ ዝዛረቡ ዘሎ ነበረ እንዳበሉ ይድንቑ ከም ዝነበሩ እዚ ሰብ እዚ ከዓኒ ብዘደንቕ ነገር ኣብዚ ዓለም እዚ በቃ ብዘረብኡ ክእለት ብዘለዎ እዚ ከዓኒ ዋላ ኣብቲ ራእይ ዮሃንስ ምዕራፍ 13 ሪኢኹምዎ ከመይ ከም አንበሳ ኢልዎ ኣለዉ ኣፉ ከዓ ከም አንበሳ እዩ ድምፁ ዘገርም ዘፍርህን ነገር ክኸውን ሓንቲ ቁሸት ኮይናትሉ ዘላ ዓለም በቃ ሚድያ ነቲ ንሱ ዝዛረቦ ክሰምዑ ክብሉ ብዙሓት ሰባት እንታይ ክገብሩ እዮም ብዘረብኡ ክሰድዑ እዮም ምክንያቱ እቲ ናይ መጨረሻ ፅሕተት ይልቀቕ ስለ ዘሎ ብኩሉ ነገር ብሉፅ ኮይኑ እንተተረአየ ንግዚ እዩ እቲ ውሱን እዋን ዝተዋህቦ ስልጣን ተጠቂሙ እዩ ነዚ ነገር እዚ ንዓለም ብዙሕ ከስድዕ ማለት እዩ ብሳልሳይ እውን ፖለቲካዊ ጀነስ እዩ ፖለቲካ ነገር ከዓ ንዓለም ብኩናት ዘይኮነ መጀመርያ ዲፕሎማሲ እዩ መፂዋ ብፖለቲካ ሓያል እዩ ምሽ በቃ ክመፅእ ከሎሲ ቀስትን ኩናትን ታንክን ኣምርሒ ይኮነን በቃ ፃዕዳ ፈረስ ሒዙ እዩ መፂዋ እዚ ኢኻ ዘድልየና ነይሩ ኢላ ዓለም ብቐሊሉ ክትቅበሎ እያ ከምቲ ኣቐዲምና ዝበልና ራብዓይ ከዓኒ ሃይማኖታዊ ንኩለን ሃይማኖት ዓለም ከዓ ኣብ ሓንቲ ቅርጫት ክገብር እዩ በቃ ነዚ ነገር እዚ ከዓ በቃ እንታይ ይብል ነይሩ ሓደ ግዜ ዝሰማዕክዎ ዋላ ነዚ ናይ 7 ዓመት ክሳይሲ ሞስሊሙን እኮ ይፅበይዎም ኢሉ መበል 12 ኢማም ናይ መሓመድ ዘርእሲ ጠፊኡ ኣሎ ሓደ ጠፊኡ ነይሩ ኢሉ ክመፂኡ 7 ዓመት ከዓ ከምዚ ገይሩ ክመርሓና እዩ ዝብል ኣብቲ ክስተዮም ኣሎ ኢሉ ማለት እዩ እዚ ኣብቶም ሽዓዲ ወይ ኣብቶም ሱኒ ኣብ ሓዲኦም ኣሎ ኣብቲ ክስተዮም ማለት እዩ ዋላ እውን ኣብ ሓንቲ እምነት እውን ከምኡ ኣሎ ለካስ እዚ እውን ሓደ ክገብሮም ይኽእል እዩ ነቲ ብሽዑኡ ዝመፅእ ነገራት ማለት እዩ ስለዚ ብሃይማኖታዊ ነገር እውን በቃ ኣብ ሓንቲ ቅርጫት ርኢናዮም ኢና ብቐዳይ ነጊረኩም ነይረ ኣብ ዘሎ ዓለም ኣውፅኦም ዋላ ኤቲክስ ዋላ እቶም ንኣምላኽ ዘየምልኩ ዘበሉ ኣብ ሓደ ኮንፈረንስ ተረኺቦም ይዘራርቡ ከም ዝነበሩ ማለት እዩ ስለዚ እዚ ነቲ ብድሕሪ ሕጂ ዝኸውን ከምዚ ቅልውላው ምሽ ቅድሚ ዓብይ ናይ ሕርሲ ክስታይ ምምፅኡ ቃንዛ ምምፅኡ ምሽ ቅድሚኡ ቅልውላው ዝመፅእ ናይ ዓለም ቅልውላው ከዓ ከምኡ እዩ ዘርእየና ዘሎ በቃ እስከ ንዓለም ብምዝራብ ብከምዚ ኢና ክኾነብሎ ንኽእል በቃ ካብ ምርሓቕ ምቅርራብ ሓይሽ ስለዚ ደቂ ሰባት ዝፈጠርዎ ክስታይ ዝመሃዝዎ እምበረይ ክንደይ ኣማልኽቲ ያለው ዝዓለም ማለት እዩ ሓደ እኮ ኣምላኽ ገለ ተባሂሉ ናብ ሓደ ነገር ንምምፃእ ክስታይ ክገብር ይኽእል እዩ ስለዚ ብናይ ሬሊጅን ነገር እውን ጀነስ እዩ ኣብ ሓደ ቅርጫት ንዓለም ኣምፂኡ ሓደ ክስታይ ክገብር እዩ ምክንያቱ ኣብዚ ነገር ክትግንዘብዎ ዘለኩም ቤተክርስትያን ከዓ ስለ ዘየላ ዝቃወሙ የለን ማለት እዩ ስለዚ ዓለም እቲ ንሳእ ትደልዮ ዘላ ዓይነት ሰብ ኮይኑ እዩ ክመፀላ ማለት እዩ ሓምሻይ እውን ሚሊታሪ ከዓ ጀነስ እዩ ብሚሊታሪ ከዓ በቃ ሓይሉ ኢልዎ ኣሎ ኣብ ዳንኤል 8:24 ሓይሉ ክትበርትዕ እዩ ብሓይሉ ግን ኣይኮነን መስተንክር ዝኾነ ጥፍኣት ክገብር ኢሉ ኣሎ ኣብ ዓለም ዘለዉ ሓያላን ከዓ ኣብ ቅድሚኡ ተራእዮም ኢልዎ ተራእዮም ዋላ ምንም ነገር ክገብሩ ይክእሉን እዮም ምክንያቱ ኣቐዲሙ እውን ኣብቲ ምዕራፍ ትዝክሩ ትኾንኩም ምዕራፍ 6 እንታይ ኢልዎ ነይሩ رأيخ إنه عم بلاي فرس تقميت وزول دماغ استزلوا أخليل توهابو الناس عارخ السعر كايل الناس عارخ السعر يعني تحايل خاوس الذي يكونه بدحريت توهابو استايس الذي يكونه مالي سلازي خمس دانيال الوضلون حايلو خبرتي تحايلو كاو يكونن بدحري يكون استايس قبل له مستنكر زكونه طفات كاخ قبري أب عالم زلوا حيالان كأب كرمي منم نقرا يكونوا ترى سلازي الناس عارن سعري مالتي أبرأي وهان 10:4 كم زيل من كواقو يقل النابلو خاسقدو ليلو إذا حيالي من كواقو يقل مخنياتون عالم أب تحت قصور زقبرين مالتي بهايمانوت بلو بوليتيكا بلو بناي زربا خلت بلو بناي فلتت بلو بكل نجاري بقى بحيت وذل بكوميرشال جينسون بناي نقدني عالم مقصص صارون فلتاتو زخعبتي سلازي حدا سيل كجبري ناي نقد ماخر شدشان زبل مارك بق أنا زي والوال حدا كجبر يكلني كل نجار عم تحت قصور غير ولا أنا عالم مالتي كم تدانيال 10:4 مالتي
إذا عينت بلح زخونة صار كريستوس سب عبيت مقدس طفعت رخصت كمسي مالت شو سلازي قليل سبا أيكون زمس شعون مالتي سلاز بزي ናይ ተፈላለዩ ሓሳባት ገሊኦም ከዓ ነዚኦም ብኩለን ዝግፍዎን ኣሎ ገሊኦም ከዓ ብንፅል ዘምፅወሎ እቲ ክኸውን ከሎ ግን ድምር የን ናይ ኩሎም ኣምፅልኩም ማለት እቶም ተሓትሙ ከም ዝበልኩኹም መጀመርያ ሰማዕ ኢሉ ነይሩ ሕጂ ግን ናይዞም ነፍሳት ስለ ወንጌል ክርስቶስ ዝተሰውኡ ብዙሓት ዝሓኑ ግን ረአኹ ኢሉ ማለት እዩ ዳንኤል ስለዚ እግዚአብሔር መስገን ኣብ ራእይ ዮሃንስ መፅሓፍ ندحر عين ملكت نينا كله نقدم يزال إذا نقرنا معي نمنتهي خم انتهينا أقدم أبيله بقدامني لكم نيري أقدم يزاربي ولا دحرونا معرف 14 خينو بزعبا زم 244 شح حد هاي قولوا بقصر 244 شح كوينا ما ترش 5 رغبوني جلسي مال that means بزعبا عفت زلوا حليفوسين نبدأ حجي تذهبوا من لاش وني زارة معي إذا سبات زياتهم كو جنا زي كنا نجاري جن أملاح جن صباح لهم معاتن حادث لزخونة مالتي رأي خانة دحري تماليسي كنا زارة وكم زول كون نقل ميتيو إذا سبات زياتهم كو أي موتون جن تبدأ حجي زخون ميتهم نفسات عفت سماي ذهبوا خستعي الزارب النازل لمايتي أبزن ريوز تقاتلوا نفسها السبات يوم مالتي تقاتلهم يوم سلاسم كريستوس مكراس أجيبهم بمخنياتهم 244 شح وانجيل زسوميهم أبزوري عالم زنبرو زودحاني بدومو زو تحاسبو يروهم أب كلمة تجنشل أب كلمة زفانن كأني كقومو يخولي زوم سبات زياتهم تاي تعنتوي ثلاثة نجاري لكم نيرهم كقومو زغلو حاده እቶም ኣብ ግንባሮም ማሕተም ተገብረሎም ኣብ ቅድሚ ኣምላኽ ክቆሙ ይኽእሉ ምክንያቱ ካፍቲ ኣብቲ ኣብ ግዜ መከራ ቆይሞም ከዓኒ እግዚአብሔር መስገን ንኻልእ ዝረክብ መከራ ንዕኦም ካይረኸቦም ክተርፍ ይኽእል እዩ እቶም ካልኣይ ከዓኒ እቶም ብዶም ዝተሓጽቡ ዝድሓኑ ኣብ ቅድሚቲ ዝፋንን ኣብ ቅድሚቲ ገንሸልን ክቆሙ ይኽእሉ እዩ ማለት ሓደ እዞም ብዶም ዝነጽሁ ብቁጽር ክንደኦም ንዝብል ብጣዕሚ ብዙሓት ክቆጸሩ ዘይክእሉ እዮም ከምኡ ኢልና ኣሎ ቁጥሪ ምዕራፍ 7 ቁጥሪ 9 እንተሪኢኹሞ ድሕር ዝማሪኹ እንሆ ካብ ኩሎም ኣሕዛብ ዓሌታትን ኣሕዛብን ካብ ብዘሎ ቋንቋታትን ተኣኪቡ ሓደ እኳ ክቆጽሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ክቆጽሮም ዘይክእል እዩ ብዙሓት ሰብ ጻዕዳ ክዳውንቲ ጨንፈር ስያ ኣብ ኢዶም ሒዞም እንታይ ከም ዝኾኑ ስለዚ ቁጽር ዘይክእል ብዙሓት ቁጽር ከም ዝነበሩ እዞም ብዶም ዝነጹ መን እዮም እንተኢልና ካብ ብዘሎ እዮም እስራኤላውያን ኣለዎም ካብ ኩሉ ዓሌትን ቋንቋን ኣለ ኢትዮጵያውያን ኣለዎም ኤርትራውያን ኣለዎም ዋላ ካብ ኩሉ ዓይነት ቋንቋ ነቲ ወንጌል ሰሚዖም ዝተቐበሉ ሰባት እዞም ብደም እቲ ገንሸል ዝነጽሁ ካበኦም መጺኦም ኢሉን ሓቲት ነይሩ ዝክር ትኾንኩም እዚኣቶም ካብቲ ብርቱዕ ጸበባ ክዳውንቶም ብደም ኢየሱስ ክርስቶስ ኣጻዓድዮም ዝመጽኦም እዩ ካበኦም መጺኦም ተልና ካብቲ ብርቱዕ ጸበባ ኣብኡ ወንጌል ምስተነግሮም ንጎይታ ዝተቐበሉ እዮም ማለት እዩ ንምንታይኦም ተሓጺቦም ንምንታይኦም እንተኢልና ከዓ ኣብቲ መቕደሱ ለይትን መዓልትን ከምኡ ኢሉ ኣሎ ኣብ መቕደሱ ለይትን መዓልትን ከገልግልዎ ለይትን መዓልትን ዝብል ናይ ወቕትታት ክስታይ ንዓና ንኽጥዕም እምበር ለይትን መዓልትን የለን ኣብ ጎይታ ውሽዑ ማለት እዩ ግን ንዕኡ ከገልግሉ ኩሉ ሰዓብ ኣብ ቅድሚኡ ንኽቐርቡ ንኸምልኽዎን እግዚኣብሔር መስገን እዮም ድሒኖም ስለዚ ኣብቲ ዝፋን ተቐሚጡ ዘሎ ከዓኒ ማሕደሩ ኩሉ ሰዓብ ምስኦም ክኸውን ኢልዎ ኣሎ እዞም ብደም እቲ ገንሸል ተሓጽቡ ፍጻሜኦም እንታይ እዩ ንዝብል ከዓኒ እግዚኣብሔር መስገን ናይ ዘላለም ህይወት ይበቃ ራእይ ዮሃንስ 7:16-17 ዘሎ ክንርኢና ስለዚ እዞም ሰባት እዚኣቶም ኣብ ምድሪ ከለዉ ብዙሕ ጠምዮም እዮም ብዙሕ ብፀሓይ ሃሩር ክስታይ ረኺቦም እዮም መከራ ምክንያቱ ምስ ደሓኑ ብዙሕ ነገር ናብዝን ገዛእ ርእሶም ክሓብኡ ክስታይ ኣቢሎም ብዙሕ ፀሚኦም እዮም ድሕሪ ደጊም ግን እንታይ ኢሎም
ኣይጠምን እዮም ድሕሪ ደጊም ኣይፀምን እዮም ፀሓይን ሓርን ከዓ ኮቶ ኣይረኽቦም ምክንያቱ ናብቲ ዘይረኽቦ እዮም ከይዶም ዘለዉ ማለት ኣብ ማእኸል እቲ ዝፋን ዘሎ እቲ ኣብ ማእኸል ዝፋን ገንሸል ክጓስዮም ኢሉ ጓሳዮም ካብ ምን ክኸውን እቲ ገንሸል ኣምላኽ ንሱ ናበይ ናብ ዒላታት ማይ ህይወት እንታይ ክገብሮም ኢሉ ክመርሖም ኢሉ ኒዒንቶም ከዓ ካብ ዒንቶም ከዓ ንባዓቶም እንታይ ክገብር ከደርስ ኣብ ምድሪ ክንነብር ከለና ጥሜት ኣሎ ፅምእ ኣሎ ኩሉ ነገር ኣሎ ናይቲ ጓሳ ተግባር ከዓ እንታይ እንተኢልና ናይ ጓሳ ተግባር ሰለስተ እየን ሓደ ይመርሕ ይምግብ ይሕሉ ማለት እዩ ናብቲ ማይ ህይወት እንታይ ክገብሮም እዩ ነዚኦም ክመርሖም እዩ ካይጠምዩ ከዓ እንታይ ክገብር ክምግቦም እዩ ካይፀምኡ ከዓ ከስትዮም ስለዚ ፀሓይን ሃሩን ከየብሎም ከዓ እንታይ ክገብሮም ከፅልለሎም እግዚኣብሔር መስገን እዚ ጓሳ እዚ እንተመፅኡ ንባዓቶም ከዓ ክደርዝ እዩ ሓዘንን ጉስቅልናን ከዓ የለን ስለዚ ናይ ምድሪ ነገር ኩሉ ነገር ኮንትራቶም ወዲኦም እዮም እዞም ሰባት እዚኣቶም እቲ ሓድሽ ኣካል ስለ ዝለበሱ ኣይጠምን እዮም ኣይፀምን እዮም ኣፍታ ገንሸል ብርሃና ዝኾነ ኩሉ ሳዕ ንሱ ዘብለላ ኣብያ ምስ ማለት ስለዚ ኣቐዲሙ እዩ ዝነገረና ዘሎ እዞም ሰባት እዚኣቶም ስለ ጎይታና የሱስ ክርስቶስ ስለቲ ወንጌል ኢሎም ክስውዮም መጨረሻ ከዓ ኢልወለ ስየ ሒዞም ፃዕዳ ክዳውንቲ እቲ ክስታዮም ካብ ብደም ክርስቶስ ነፂሆም ኣብ ቅድሚ ኣምላኽ እንታይ ክኾኑ ከለዉ እዩ ዝረኣይ ዘሎ እግዚኣብሔር መስገን ስለዚ ኣብቲ ግዜ መከራስ ብዙሓት ሰባት ከም ዝድሕኑ ብቁፅሪ ክንድዚ ክንብሎም ዘይንኽእል ዘይተኣደነ ቁፅሪ ዝድሕኑ ሰባት ኣለዉ ምስ ደሓኑ ግን ናይ ባሕቂ ካብታ ዝድሓኑላ ግዜ ትሒዛ ብዙሕ መከራ ስደትን ገለ እኳ እንተሃለዎም ኩሎም ክስው እዮም ሰይጣን ካድኑ እቶም ብህይወት ዝፀንሑ እቶም 144,000 ጥራይ ዓለም ንዓኣቶም ኣይትበቅዕን እያ እቶም ከም ፍቓድ ኣምላኽ ክነብሩ ዝደልዩ ሽዑኡ ከምቲ ጢሞቴዎስ ይብሎ ዘሎ ክስጎግ እዮም ዝብሎም ክስጎግ እዮም ኩሉ ነገር ኣብ ልዕሊኦም ፀላኦም ክኸውን ምክንያቱ እቲ ኢኮኖሚ ንባዕሉ ተዓንቶ እዩ ዝበልና ክበልዑ ክሰትዩ እውን ኣይክእሉን ክሸጡን ክልውጡን እውን ኣይክእሉን እዞም ሰባት እዚኣቶም ብጥይት እኳ ዋላ እንተዘይተቐትሉስ ብጥሜት ክሞቱ እዮም በቲ ኮይኑ በቲ ግን ንስለ ስም ክርስቶስ ኢሎም ገዛ ርእሶም ስለ ዝሃቡ ስጋ መወዳእታ እንታይ ክገብሩ እዮም እግዚኣብሔር መስገን ይገሱ እዮም ከም ዝበልኩኹም እቲ ፃዕዳ ክዳውንቲ ናይ ዓወት ናይ ንፅህናን ናይ ፅድቅን ዘመልክት እዩ እቲ ስየ ከዓ ናይ በቃ ሓደ ነገር ምስ ተዓወተ ዕንበባ ከም ትህቦ ልክዕ እዞም ሰባት እዚኣቶም ከዓ ተዓዊቶም ዝሓዝዎ እዩ ማለት ኣምላኽ ንዕኦም በቲ መከራ ምስኡ መከራ እንተፀገምና ምስኡ ከዓ ክንከብር ኢና ኢሎም እግዚኣብሔር መስገን ስለዚ ልክዕ ከምቲ በቃ ሓደ ጎያይ ኣብ ቀዳማይ ቆሮንጦስ ኢልዎ ዘሎ ስዒሩ ምስ ወድአ ዝውሃቦ ሽልማት እዚኣቶም ከዓኒ ከምቲ ኣብ ራእይ ዮሃንስ ምዕራፍ 2:3 ንሪኦም ዝነበርና ነቲ ስዕር ዝውሃብ ዓስቢ እግዚኣብሔር መስገን ኣምላኽ ክህቦም እዩ ማለት እዩ ኣብዚ እንታይ ንርኢ ሓደ እቶም ኣብ ግንባሮም ማሕተም ዘለዎም ኣብ ቅድሚ ኣምላኽ ክቆሙ ኢልና እቶም ካልኣይ እቶም ብደም ኢየሱስ ክርስቶስ ዝድሓኑ ኣብ ቅድሚ ኣምላኽ ይቆሙ እቶም ሳልሳይ ከዓ እቶም ቅዱሳት መላእኽቲ እዞም ቅዱሳት መላእኽቲ ኣብ ዙርያቲ ድሕርቶም ክስታይ እዮም ነይሮም ድሕርቲ 24 ሽማግለታት እዮም ነይሮም ዓው ብዝበለ ድምፂ እዚኦም እንታይ ኢሎም ምድሓን ኢሎም ናይቲ ኣብ ዝፋኑ ተቐመጠን ናይቲ ገንሸልን ኢሎም ብዛዕባ ምድሓን በቃ ዓው ኢሎም ኣብ ሰማያት ክዛረቡ ከለዉ በቃ እዞም መላእኽቲ እዚኣቶም ከዓ ሰሚዖም ማለት እዩ ሰሚዖም ኣሜን ኢሎም ማለት እዩ ኣብ ስፋን ተቐሚጡ ዘሎ ኣምላኽና ናይቲ ገንሸል እናበሉ ዓው ኢሎም ክጭድሩ ከለዉ ሰሚዖም ሕጂ ኣሜን ይብሉ ድሕሪኡ ንሳቶም ከዓ ከምዚ ኢሎም ዘሚሮም ልክዕ እዞም መላእኽቲ እዚኣቶም እዞም ነፍሳት እዚኣቶም ምድሓን ናይቲ ገንሸልን ናይቲ ኣብ ዝፋኑ ዘሎን ምስ በሉ እዚኣቶም ከዓኒ ኣሜን ኢሎም ብድሕሪኡ ዘሚሮም
اتزمروا مزمر ريخم انتهنكم عم عرف حمش تقطر عسرت خلت نتجنشل زمروا حج خان إجزابي ربو كزمر خلو يمال انتهي لهم نيرماو عوز بلا دمت خاء ثم الأختي اتجنشل تحرد جنشل نسو سلطانا هابتن تبابن حيلن كبرن جرمان وداسين كوسد بوغ إيلا شو عتا نتوتاتين اكشواليزيان شو عتا خاملعات ويفص منا زمل كتيو ኣብዚ ከዓ ከምኡ እዮም ዝብሉ ዘለዉ ስለዚ ኣብ ቅድሚ እቲ ዝፋን ኣምላኽ ኣብታ መቕደስ ፍንለይቲ ኦኬ ኣብ ቁፅሪ 12 እቶም መላእኽቲ ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም 4 እንስሳን ቆሙ ኢሉ ኣብ ቅድሚ እቲ ዝፋን ፍግም ኢሎም ከዓ ኣሜን ኢሎም መጀመርያ ኣሜን ሕጂ ብክልተ ትርጉምዋ ነዚኣ ሰባት ኣሜን ኢሎም ጀሚሮም ኣሜን ኢሎም ወዲኦም እዮም ዝብሉ ግን ገሊኣቶም ዝበልዋ ብዙሕ ንዓይ ክስታይ ዘበለትኒ ግን ድምፂ ናይቲ ኣቶም ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽና ናይቲ ገንሸልን እዩ ኢሎም ዓው ኢሎም ክጭድሩ ከለዉ ኣሜን እዮም ኢሎም እዚኣቶም ድሕሪኡ ከምዚ ብምባል ከዓ ይቕፅሉ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለዓለም ዓለም ንኣምላኽና ይኹን ምክንያቱ እቲ ንደቂ ሰባት ዝገበሮም ምድሓንሲ በቃ ክሪኡ ሓረር ስለ ዝብሉ ከምቲ መፅሓፍ ቅዱስና ኣብ ሉቃስ ዝብሎ ናይ ደቂ ሰባት ምድሓን ከምቲ እውን ኣብ ራእይ ዮሃንስ ምዕራፍ 5 ስለ ደቂ ሰባት ዝገበሮ ምድሓን ሪኦም የመስግኑ ንእግዚኣብሔር ክብሪ ይህቡ ስለ ዝነበሩ ኣብዚ እውን ከምኡ በቃ ምድሓን ናትኡ ናይ እግዚአብሔር ክብሉ ከለዉ እቶም ነፍሳት እዚኣቶም ከዓ ኣሜን ኢሎም ንእግዚኣብሔር ክብሪ ክህቡ ክሰግዱ ከለዉ ኢና ንርኢ ማለት እዩ እግዚአብሔር መስገን ስለዚ ንእግዚኣብሔር ክብሪ ከለዉ ክህቡ ከለዉ ንርኢ ማለት ክዝምሩ ከለዉ ንርኢ ማለት እዚ ከዓ ሉቃስ ወንጌል ሉቃስ ምዕራፍ 15 10 እውን ክርአ ንኽእል ኢና ስለዚ ቅዱሳት መላእኽቲ ኣብ ቅድሚ እቲ ገንሸልን ኣብ ቅድሚ እቲ ዝፋንን ክቆሙ ይኽእሉ በዛ ጥቕሲ መሰረት ምዕራፍ 7 11 12 ማለት እዩ ስለዚ ኣብ ዝረኣናያ ሰለስተ ነጥብታት ኣብ ቅድሚ እቲ ዝፋን ፍግም ኢሎም ተደፊኦም ሰገዱ ይብለና ካብዚ ሰለስተ ነገር እንታይ ንምሃር እንተኢልና ሓደ ኩሉ ግዜ ኣብ መጨረሻ ንብላ ነገር ኣላ ናይተን ዝተምሃርናየን ኮንክሉዥን ማለት ከምቶም 144,000 ነገልግሎ በቃ ንሶም ንኣምላኽ ርእሶም ዝሃቡ ናይ ኣምላኽ ኣገልገልቲ እዮም ነይሮም ስለዚ ንብዘላ ምድሪ ከይዶም ወንጌል ይሰብኩ ነይሮም እታ ጥቕሲ እንተዘየቢልያ ወንጌል ማቴዎስ ንብዘሎ እታ ጥቕሲ 24 ኦኬ 24:14 ከምዚ ትብል እዚ ወንጌል መንግስቲ ኣምላኽ ንምስክር ኩሎም ኣሕዛብ ብዘላ ዓለም ክስበኽ እዩ ሽዑ ከዓ መወዳእታ ክኸውን ኢሉ በዞም ሰባት እዚኣቶም ቃና ብዘላ ዓለም እዩ ወንጌል ተሰቢኽ ኣብ እስራኤል ጥራይ ኣይኮኑን ክስታጊሮም ማለት ስለዚ ንኣምላኽ በቃ ብፍርሃት ዘገልግሉ ብሕልፊ ምዕራፍ 14 እንተቢልኩም ብቅድስና በቃ ብጽድቅ ንኣምላኽ ዘገልግሉ ዓይነት ሰባት ምንባሮም ይገልጾም እዩ ኣብኡ ስፔሻሊ ማለት እዩ ስለዚ ንሕና ከዓኒ ከም ንኣምላኽ ሰባት እግዚኣብሔር መስገን ስለዚ ከምዞም 144,000 ንኣምላኽ ንዑ ብምፍራሕ ዘገልገልዎ ንሕና እውን ኣገልገልቲ ሓድሽ ኪዳን ክንከውን ፀዊዕና እዩ እግዚአብሔር መስገን ስለዚ ኣብ ዘለናሲ በቃ ተወልደ ሞተ ክንከውን ዘይኮነስ እግዚአብሔርሲ በቃ ኪዱ ንብዘሎ ፍጥረት እዩ በቃ እቲ ሰማዕካይ ንስኻ ንኻልእ ንምንጋር ማለት እዩ ስለዚ ንፍጥረት ኩሉ ንሓደን ካይፈለና እዚ ወንጌል እዚ ከነብፅሖ ከም ዘለና መፅሓፍ ቅዱስ ይነግረና እሞ ስለዚ ናይ ወንጌል ተልእኮ ጾር ኩሉ ግዜ ይሃልወና ማለት እግዚአብሔር መስገን ስለዚ ምልክት ኣለና ንሕና እግዚአብሔር መስገን ብዛዕባ እቲ ናይ ምልክት ሽዑ ዝኸውን ኣይኩንኩን ዝዛረብ ዘሎ እግዚአብሔር መስገን ስለዚ ንሕና እውን እቲ በቃ ጎይታ ንዓና ዝሃበና ፀጋ ገዛ ርስና ንሕና ኣይኮናን ከይድና ክስታይ ነበር ንሕና ተኣዚዝና ክንከይድ ከለና ጎይታ ነገራት ኩሉ ከስልጠልና ኣፍ ደገ ክኸፍተልና ስለዚ ገዛ ርስና ንሕና ግን ንወፊ ንጢሞቴዎስ ከም ኢልዎ
ንስኻ ግና ርእስኻ ወፊ ኢልዎ ኣሎ እዚ እንተገበርካ ንዓኻ ነቶም ዝሰምዑኻ ንምድሓን ክትከውን ኢኻ ኢልዎ ስለዚ ነቶም ዝሰምዑኻ ንምድሓን ምእንቲ ክትከውን ግን መጀመርያ ርእስኻ ወፊ ስለዚ ካብ ምውፋይ ይጅምር ክርስትና ማለት እዩ ስለዚ ካብ ግብፂ ዘውፃና ምእንቲ ከነገልግሎ ኢሉ ምሽ ከምኡ ኢልዎ ህዝበይ ከገልግለኒ ሕደጎ ኢልዎ ስለዚ ንደቂ እስራኤል ካብ ግብፂ ዘውፅኦም ጎይታ ምእንቲ እንታይ ክኾን ኢሉ ንዑ ከገልግል ኢሉ ንዑ ምግልጋልከ እንታይ እንታይ ኢልና እግዚአብሔር ይመስገን ብዝተፈላለየ ነገር ንሰባት ወንጌል ምብፃሕ ማለት እቲ ካልኣይ ከዓኒ ከምቶም በቃ ነዚ ነገር እዚ ኣምላኽ ምድሓን ዝገበሮ ተሓጒሶም ባህ ኢልዎም ዝዘመሩ መላእኽቲ ከዓ ንእግዚአብሔር ንዘምረሉ ልሳዕ በቃ እግዚአብሔር ይመስገን ኣብ ቅድሚ ብምጉርምራም ዘይኮንና ክንፍለጥ ዘለና ብዛዕባ እቲ ዝገበሮ ዕዮ ዝገብሮ ዘሎ ነገራት ንእግዚአብሔር ክብሪ ንሓቦ ነመስግኖ ኣመስገንቲ ንኩን ምስጋና ዘይከፍቱ ኣብ ደገ ስለዘየለ ማለት እዩ مش መፅሓፍ ቅዱስ ክዛረብ ከሎስ ብጎይታ ተሓገሱ ደጊመ ተሓገሱ ብለኩም ድልየትኩም ዘበለ ብፀሎት ብልማኖ ምስጋና ኢሉ ምስና ኢሉ ኣምላኽ ይፈለጥ እምበር ብሓደ ነገር እኳ ኣይትጨነቁ ኢሉ እግዚአብሔር መስገን ኩሉ ሰዓት ኣብ ቅድሚ ኣምላኽ ብምስጋን በቃ ንቕረብ እዚ መለለይናትና ናይ ሂወትና ይኹን ማለት እዩ ከምቶም ብዙሓት ክቁፀሩ ዘይክእሉ ዝድሓኑ ንእግዚአብሔር ዘምልኽዎ ከዓ በቃ ኩሉ ሰዓት ንኣምላኽ ነመስግኖ በቃ ስለቲ ንዓና ዝገበሮ ኣብ ሓደ 5 ቢበልኩም ክውድእ ኣብ ሓደ ራእየ ዮሃንስ 1:5 ካብኡ ወፃና ከምዚ ኢለ ነቲ ዘፍቅረና ዘሎን ካብ ሓጢኣትና ብደሙ ዝሓፀበና ኣምላኽ ንእግዚአብሔር ኣቦኡን መንግስትን ካህናትን ክንኮነ ዝገበረና ክብርን ስልጣንን ዘለዓለም ዓለም ይኹን ይብል ነቲ ሓጢኣትና ዘንፅሐና ብደሙ ገይሩ ዝሓፀበና ጎይታ ኢየሱስ ክርስቶስ ኩሉ ሰዓት ንመስግኑ ሂወትና ኩሉ ሰዓት በቃ ንውሽጥና ከርከኣና ዝኽእል ነገር ኣብዚ ምድሪ እዚ ብዝረኸብናዮ ነገር ዘይኮነሲ ኦልሬዲ በቲ ዝተውሃበና ነገር ኢና ክንዓቅብ ዘለና ነቲ ሓደ ወዱ ካይበ ጎይታ ሂብና ማለት ስለዚ ከዓ ምድሓን ረኺብና እዞም ሰባት እዚኣቶም ከምኡ ኢሎም ምድሓን ናይቲ ኣብ ዝፋኑ ተቐመጠን ናይቲ ዝተሓርደን ገንሸል ኢሎም በቃ ምድሓኖምስ ምንጮም ይፈልጡ ነይሮም ምንጭ ምድሓንና እንተፈይጥካ እግዚአብሔር መስገን ኩሉ ሰዓት እናመስገንካ ክትንበር በቲ ዘይኮነልካስ ዘይኮንካስ በቲ ዝኾነልካ እናመስገንካ ኩሉ ሰዓት ንኣምላኽ ትባርኮ ማለት ስለዚ ንሕና እኮ በቃ በዚ ቀንጢ መንጢ ኣብዚ ምድሪ ዝተርፍ ዘይተገብረልና ኢና ኩሉ ግዜ ንሽገር እቲ ዝዓበየ ነገር ማንም ክኸፍሎ ዘይክእል ዋጋ ዕዳ ኣብ ሕቆና ዝነበረ ወሲዱ እግዚአብሔር መስገን ንሱ ኣብ ክንዳና ተሰቂሉና ናይ ዘለዓለም ሂወት ከዓ ረኺብና ስለዚ ኩሉ ሰዓት ብኡ ነመስግኖ እሞ በቲ ዘይኮነልና ነገር በቲ ዝኾነልና ነገር ክንቆፅር ምጀመርና ነቲ ዘይኮነልና ነገር ክንዕቆይና ማለት ስለዚ እግዚአብሔር መስገን ስለ ቃሉ ኣምላኽ ይባረኽ እዘን ሰለስተ ነገር ኣይንረሳዕን ሎማዓት ዝነበራ ኣብ ግንባሮም ዝተሓትሙ 144,000 ከምኡውን ብመንገዶም ዝድሓኑ ብዙሓት ሰባት ከምኡውን ቅዱሳት መላእክቲ መን ክቀውም ይኽእል ኢሎም ንዝሓተትዎ ምዕራፍ 6 ቁጥሪ 17 እዞም ሰለስተ ነገር እዚኣቶም ኣብ ቅድሚ ኣምላኽ ካብቲ ዝመፅእ ፍርዲ ክቆሙ ዝኽእሉ እዚኣቶም እዮም ብደም እቲ ገንሸል ዝተሓፅበ ምልክት ኣብ ግንባሩ ዝተገብረሉን ከምኡውን ቅዱሳት መላእክቲ ማለት እዚ ነይሩ እቲ ምዕራፍ ቁሩብ ተረዲኹም ተስፋ ገብር ኣምላኽ ይባርኽኩም ሎማዓት ዝነበረና ኣብዚ ክንውዲእና ክንፀልይና እግዚአብሔር ይባርኽ ሃሌሉያ ኣምላኽና እግዚአብሔር ስለ ነገር ኩሉ ነመስግነካ ኣለና ስለትዝገበርካ ኣብ ሂወትና ዓብ ነገር እግዚአብሔር ኣብ ዘመናት ኩሉ ንዓኻ ዘገልግሉ ኣገልገልቲ ስለ ዘለውካ ኣብቲ እዋን ፀበባን ሽግርን መከራን ዝኾነሉ ምን ካብዚ ነገር ዝኸምልጥ ይኽእል ዝተባሃለሉ እዋን እንትኾነው ኣገልገልቲ ካሊእካ ንምድሪ ክትበፅሓ እዚ እውን እግዚአብሔር ናትካ ርህራሄ ናትካ ንደቂ ሰባት ዘለካ ፍቕሪ ንደቂ ሰባት ዘለካ ናይ ምድሓን መደብ ዘርኢ እሞ በዚ ኩሉ ከዓ ክትመስገን ይግባእካ እሞ ተባረኽ
ኣምላኸይ ንዓና ከዓኒ ካብቲ ዝመጽእ ሽግር ፍርዲ መዓት ኣቐዲምካ ስለ ዘፍለጥካናን ህይወትና ከዓ ኣብ ቅድሜኻ ተዳልያ ክትጸንሕ ትምህራ ስለ ዘለኻ ንባርከካ ኣለና። እግዚኣብሔር ንደቂ ሰባት ዝገበርካዮ ምድሓን ዓብዪ እዩ። ምድሓን ናይቲ ገንሸልን ናይቲ ኣብ ዝፋኑ ተቐመጠን እዩ ኢሎም ኣለዉ። ብሓቂ እዚ ምድሓን እዚ ኣብ ህይወትና ስለ ዝኾነልና እቲ ዝዓበየ ኣብዚ ምድሪ እዚ በኣኻ ምድሓንና እዩ ናይ ዘላለም ህይወት ምርካብና እሞ በዚ ከዓ ኩሉ ግዜ ባህ ኢልና ኣብ ቅድሚኻ ንዓኻ እናመስገንና ናትካ መንግስትን ካህናትን ስለ ዝገበርካና ንዓኻ ክብሪ እናሃብና ካብ ምጉርምራም ርሒቕና ኩሉ ሳዕ ከነመስግን ክትረድኣና በኢየሱስ ስም ይጽልይ ኣለኹ። በኣምላኽ ንዝጠፍኡ ነፍሳት ከዓኒ እግዚኣብሔር ስኻ ክትብጀዎም ብዘላ ዓለም ከዓኒ እግዚኣብሔር በቲ ሓቂ ክትርታዕ ደጊምካ ሸክ ክትገብራ ምንቕራሕ ከተምጽእ ንጽልይ ኣለና። በዚ ኩሉ እውን ንስኻ ክትገብር ይግባእካ እሞ ተመስገን ብኢየሱስ ያውስ አሜን ተባረክ።